ከባቢ 6 ዓመትን 6 ወርሕን። እቶም ክልተ ሰባት ድማ ኣነ ንእሽተይ ሓወይ ኢና ጸኒሕና ማለት እዩ። ክንስደድ ከለና ከባቢ 20 ሰባት ነይርና፣ ልዕሊ 20 ገለን ሰባት ነይርና። ህይወት መጀመርያ ከመይ ነይሩ ንዓኻ ክብሎ ከለኹ ወዲ 17 ዓመት ተሰዲዱ ኣብ ሰዓት እዚ 52 ዓመት ገይሩ ኣሎ። If you ask me what kind of job እንድሕር ኢልኩምኒ፣ ኩሉ ነገር ፈቲነ፣ ተቖጺረ ፈቲነ ነይረ፣ ሰሪሐ፣ ነጊረዮ፣ ጽቡቕ ገይረ ኣብ ቪድዮታተይ ነጊረዮ። ገይሮምለይ ኢሜል ኣንቢበ፣ ኦኬ ክሰርሕ ይኽእል ኢለዮም። ኦሪየንቴሽን ገይረ፣ ኢንተርቪው ገይረ፣ ስራሕ ጀሚረ። ካብ ኣቦይ ዝተማሃርክዎ ነገር ሓዋላ ምስዳድ ዘይኮነ፣ ምሕጋዝ ዘይኮነ፣ how to be strong in your life። ኣብዚ ናይ ሎማዓንቲ ቪድዮ ወላ ንቤተሰበይ፣ ንኣዕሩኽተይ፣ ንመሓዙተይ ነጊረዮም ዘይፈልጥ ንዓኹም ክነግረኩም ክፍትን እየ። ምናልባት ድምፀይ ናይ ሰዓል ምልክት ከርእየኩም ስለ ዝኽእል ድምፅኻ ተባላሹ ከይትብሉኒ ሰዓል ሓሚመ ስለ ዘለኹ እየ። ሶ ኣብ ሰዓት እዚ ኣብ ዝኾነ ቪድዮታተይ ንህይወት ኣቕልል ኣቢለ ወይ ኣብ ዘለኹ ዓዲ ህይወት ቀሊል ምዃኑ ወይ እቲ ኣነ መብዛሕትኡ ሰብ ዘሸግሮ ዘሎ ንዓይ ዘይሸግረኒ፣ ለሰይ እቲ ህይወት ናይቲ ዓዲ ንነብሰይ ጥራይ ቀሊል ገይሩ ድወስዶ ወይ ሽግር ጥራይ ዘየሎ ኮይኑ ወይ ካልእ ናይ ሰብ ሽግር ደይረኣየኒ ሰባት ጌርኩም ትወስዱኒ ሰባት እንድሕር ሃሊኹም ካብ ምንታይ ምዃኑ ከምኡ ትብሉኒ ፍሉጥ እዩ። ምኽንያቱ ኩሉ ሰብ ሽግር ጥራይ ስለ ዘዕልል ኣነ ድማ ወይ ኩሉ ሰብ ሽግር ኣሎ እንዳበለ ክዛረብ ከሎ ኣነ ድማ ሽግር ኣሎ ኢለ ይዛረብኒ። ምኽንያቱ ጥዑይ ኣሎ፣ ጽቡቕ ኣሎ እንዳበልኩ እየ ጥራይ ዝዛረብ። ምናልባት ገለገለ ሰባት ዘይትሕጎሱ ክትኮኑ ትኽእሉ ኢኹም፣ ወይ ትሓርቁ ክትኮኑ ትኽእሉ ኢኹም፣ ወይ ሕማቕ ዝስምዓኩም ክትኮኑ ትኽእሉ ኢኹም፣ ወይ ንዓይ ድማ ትጸርፉኒ ወይ ትጸልኡኒ ሰባት ክትኮኑ ትኽእሉ ኢኹም። ካብዚ ናይ ሎማዓንቲ ቪድዮ ግን ናተይ ላይፍ እንድሕር ነጊረኩም ደይ ክትጸልኡኒ ትኽእሉ ኢኹም፣ ወይ ሓቀኛ ማንነተይ ክትፈልጡ ትኽእሉ ኢኹም። ለሰይ ንምንታይ ኣብ ሰዓት እዚ ሽግር ደይዕልል ወይ ጸገማት ደይዛረብ ወይ ጸጽቡቑ ጥራይ ዝዛረብ፣ ሽግር ከም ደየለ ገይረ ዝዛረብ ኣብዚ ናይ ሎማዓንቲ ቪድዮ ግልጺ ክገብረልኩም እየ። ምናልባት ገለገለ ሰባት ድማ እቲ ኣነ ዝዛረቦ ተረዲእኩም፣ ተረዲእኹም ድማ ብትኽክለኛ መንገዲ ትርድኡኒ ሰባት እንድሕር ሃሊኹም ኦረዲ ንዓኹም መረዳእ የድልየኩም እዩ። ፍሉጥ እዩ እንታይ ኣባይ እንታይ ከም ዝተረኣየኩም ግልጺ እዩ ማለት እዩ። ሶ ካብዚ ናይ ሎማዓንቲ ቪድዮ ካብ መጀመርያ ስጋብ መወዳእታ እንድሕር ሪኢኹምኒ ሆፕፉሊ ብጣዕሚ ጠቓሚ ዝኾነ ሒዝኩም ክትወጹ ኢኹም። ናብ ናይ ሎማዓንቲ ቪድዮ ንቱ እንታይ ይመስል ዝብል ምሳይ ጽንሑ። ንኣብነት ኣብ ህይወት ኣብ ሰዓት እዚ ብኸመይ ቀሊል ገይረ ድወስዶ? ኣመጻጽኣይ ኦረዲ ኣብ ስደት 10 ዓመት ገይረ ኣለኹ። ምኽንያቱ 2016 ወፂአ ኦልሞስት ኣብ ሰዓት እዚ ድማ 10 ዓመት በልዎ። ኦረዲ ሓድሽ ዓመት ንኣቱ ስለ ዘለና። እዚ ኩሉ ግን ከም ኩሉ ስደተኛ ተሰዲደ ኮለል እንዳበልኩ እንዳተጸበኹ ፕሮሰስ ካብ መዓስከር ናብ መዓስከር እንዳኸድኩ ከምኡ ድማ ኣዲስ ኣበባ ይነብር ነይረ፣ ኣብኡ ድማ ይሰርሕ ነይረ፣ ስቲል ድማ ኣብ ሰዓት እዚ ይሰርሕ ኣለኹ። እዚ ኣብዚ ኩሉ ግን ቻለንጅ ኣይነበረን ወይ ስትራግል ኣይነበረን ወይ ህይወት ቀሊል ነይሩ ወይ ከቢድ ነይሩ ማለት ኣይኮነን። ኩሉ ነይሩ ኣብ ህይወት ማለት እዩ። ኩሉ ነይሩ ማለት እዩ። ምኽንያቱ ኣብ ሰዓት እዚ ክርእዮ ከለኹ ብዙሕ ሰብ እንታይ እዩ ዝዛረብ? ሽግር ጥራሕ እዩ ዝዛረብ። ገለገለ ሰብ ድማ ሽግር ከም ደየለ ገይሩ ይዛረብ ማለት እዩ። ኣብዚ ሕጂ ዘለናዮ ሰዓት ኮይና ሽግር ምዝራብ ቀሊል እዩ። ጸገም ምዕላል ቀሊል እዩ። ነቲ ሽግር ከም ሽግር ገይሩ ነቲ ሰብ ክርእዮ ከም ዘለዎ ጌርካ ምዝራብ ቀሊል እዩ። ግን ኣብ ሰዓት እዚ እቲ ሰብ ነቲ ኣጋጢምዎ ዘሎ ነገራት ከመይ ገይሩ ክወፀሉ ደኣ ክንርእዮ ኣለና ወይ ድማ እቲ ህይወት ቀሊል ምዃኑ ወይ ድማ ነቲ ህይወት ነቲ ኣጋጢሙ ዘሎ ነገራት ከመይ ገይሩ ክወፆ ከም ዘለዎ ደኣ ክንርእዮ ኣለና እምበር ንሕና ነቲ ሽግር ሽግር ኣሎ እንዳበልና ብዝደጋገምናሉ ሰብ ድማ ምናልባት ገለገለ ሰብ ተስፋ ክቆርፅ ይኽእል እዩ። ምናልባት ገለገለ ሰብ ኣብ ህይወቱ ወላ ሓንቲ ብርሃን ደይክረኣዮ ይኽእል እዩ። ከምዚ ክብል ከለኹ ለሰይ ካብ ኣመጻጽኣይ መጀመርያ ክጅምረልኩም፣ ከመይ ኢለ ከም ዝመጻእኩ መጀመርያ ክጅምረልኩም። ከም ኩሉ ሰብ ተሰዲደ መጽየ፣ ብዙሕ ግዜ ተጸብየ። ናብ ለሰይ ክንስደድ ከለና ከባቢ 20 ሰባት ነይርና፣ ልዕሊ 20 ገለን ሰባት ነይርና። ካብዞም ኩሎም 20 ገለን ሰባት ኣብ መዓስከራት ኣቲና፣ ነናትና መዓስከራት ተዋሂብና። ድሕሪኡ ኩልና ድማ ፋሕፋሕ ኢልና ማለት እዩ። ኩሉ ሰብ ፋሕፋሕ ምስ በለ ድማ ንኣብነት ነዊሕ ኩሉ ሰብ በብመንገዱ ማለት ላይክ ኩሉ ሰብ ነናቱ መንገዲ ረኺቡ ከይዱ ማለት እዩ። ንኣብነት ገለገለ ሰብ ናብ ኤውሮጳ ከይዱ፣ ገለገለ ሰብ ፕሮሰስ ተጸብዩ ናብ በዓል ኣሜሪካ፣ ካናዳ ኣትዩ። ኩሉ ሰብ ኣብ ቀልጢፉ ኣትዩ ናብ ቀዳማይ ዓለም ማለት ናብ ፈርስት ወርልድ ቀልጢፉ ኣትዩ። ኣብ ሰዓት እሱ ዝደንጎየ ግዜ ወሲድልና ተባሂሉ ኣብ መዓስከራት ወይ ከዓ ኣብ ኣፍሪቃ ዝጸናሕና ሰባት ክልተ ሰባት ጥራሕ ኢና። ከባቢ 6 ዓመትን 6 ወርሕን። እቶም ክልተ ሰባት ድማ ኣነ ንእሽተይ ሓወይ ኢና ጸኒሕና ማለት እዩ። ን6 ዓመት ክንጸንሕ ከለና ኣብ ኣዲስ ኣበባ ኣፍሪቃ ኣፍሪቃ ምዃና ኣይተረፎን እዩ። ኩሉ ነይሩ ማለት እዩ። ከምዚ ክብል ከለኹ ህይወት ከቢድ ማለት ኣይኮነን ነይሩ ሽዑ። ምኽንያቱ ሳላ ስድራና ጽቡቕ ነይርና ማለት እዩ። ጽቡቕ ነይርና ክብለኩም ከለኹ ግን ጽቡቕ ስለ ዝገበሩልና ደይኮነ ጽቡቕ ነገር ስለ ዝመሃሩና እዩ። ለሰይ ፋዘር ወላዲና ኣብ ደገ ነይሩ። ኣብ ደገ ኮይኑ ወላዲና ክሕግዘና ከሎ ህይወት ሲ ከመይ ጌርካ ክንበር ከም ዝኽእል ምሂርና። ለሰይ ብናተይ ገይረ ክኸደኩም እየ። ኣብ መዓስከር 2 ዓመት ጌርና፣ ኣብ ኣዲስ ኣበባ 4 ወርሕን ኣርሜን 4 ዓመትን 6 ወርሕን ጌርና። ቶታሊ 6 ዓመትን 6 ወርሕን። ኣብ ኣዲስ ኣበባ 8 ወርሒ፣ ኣይ ቲንክ ሶ 8 ወርሒ ኮፍ ኢለ ኣነ ብደይ ስራሕ። 8 ወርሒ ድማ ስንፍና ስለ ዝነበረኒ ደኣ እምበር ወይ ስራሕ ኣይነበረን፣ ክሰርሕ ኣይክእልን ነይረ ወይ ክመሃር ኣይክእልን ነይረ ማለት ኣይኮነን። ስንፍና ግን ኦብቪየስሊ ነይርኒ። ድሕሪ 6 ወርሒ፣ ኣይ ሚን ድሕሪ 8 ወርሒ ወላዲየይ መፂኡ ስራሕ ኣትየኒ። ድሕሪ 8 ወርሒ ስራሕ ምጅማረይ ግን እዚ ዝተረፈ ዓመታት ስጋብ ናብዛ ዓዲ ዝመፅእ ኣብ ስራሕ ኣሕሊፈዮ። If you ask me what kind of job እንድሕር ኢልኩምኒ፣ ኩሉ ነገር ፈቲነ፣ ተቆፂረ ፈቲነ ነይረ፣ ሰሪሐ፣ ነጊረዮ፣ ፅቡቅ ገይረ ኣብ ቪድዮታተይ ነጊረዮ፣ ተዛሪበሉ ኣለኹ። ሰሪሐ ማለት እዩ። ተቆፂረ ሰሪሐ፣ ብግለይ ሰሪሐ። It was good፣ ፅቡቅ ነይሩ ንዓይ፣ ፅቡቅ ነይሩ ማለት እዩ። ኣብ ስራሕ ከለኹ ብዙሕ ነገር እየ ተማሂረ ማለት እዩ። ስቲል ኣብ ሰዓት እዚ ምስ ክንደይ ሕብረተሰብ ይሰርሕ ኣለኹ። It's normal ንዓይ፣ ኖርማል ንዓይ ማለት ኢዚ፣ ከቢድ ኣይኮነን ማለት እዩ። ነብሰይ ነናቶም ቋንቋ ሒዞም እዮም ዝመፁኻ፣ ነናቶም ፕሮናውንሴሽን ሒዞም እዮም ዝመፁኻ። ንኽትረዳዳእ ዘፀግመካ ሰዓት ኣሎ ገለ። ግን ለሰይ ኣብ ጠባይ ንምፃእ፣ ኣብ ጠባይ ማለት እዩ። ነናቱ ሕብረተሰብ ነናቱ ጠባይ ኣለዎ፣ ነናቱ ቢሄቨር ኣለዎ፣ ነናቱ ካራክተር ሒዙ እዩ ዝመፀካ። ቅድሚ ሕጂ ሰሪሕካ ደይትፈልጥ እንድሕር ኮንካ፣ ስራሕ ጥዒምካ ደይትፈልጥ ሰብ እንድሕር ኮንካ ግን ምስ ከምዚኦም ዓይነት ሰብ ሕብረተሰብ ክትሰርሕ ብጣዕሚ ይኸቢድ። ምኽንያቱ ዝሪኦም ሰባት ኣለዉ፣ ከቢድዎም ምርድዳእ ዝሰኣኑ ሰባት ኣለዉ፣ ምስ ካልእ ሕብረተሰባት ማለት እዩ። ለሰይ እንድሕር ሓቲትኩሞ ንዕኦም ቅድሚ ሕጂ ሰሪሕኩም ትፈልጡ ዶ? ናይ ኣብ ስራሕ ሲ ከመይ ዓይነት ጠባይ ክትሕዝ ኣለካ ትፈልጡ ዶ? ወይ እንታይ ተረዲእኩም ካብ ስራሕ እንተኢልኩሞም፣ ሰሪሕና ንፈልጥ ኢና፣ ንመጀመርያ ግዜ ግን ኣብ ካናዳ ንሰርሕ ኣለና ይብሉኻ ማለት እዩ። ሶ ክርድኦም እየ ዝፍትን ኣነ፣ ምኽንያቱ ስለ ሰሪሖም ደይፈልጡ እዮም። ከመይ ጌርካ ምስ ሰብ ክትሰርሕ ትኽእል ድማ ኣብ ሰዓት እዚ ደይፈልጡ። ሶ ኣብ ኣፍሪቃ ከለኹ እሱ ስለ ዝጠቐመኒ ንዓይ ኣብ ሰዓት እዚ ድማ ጠቒሙኒ ማለት እዩ። ከምቲ ዝበልኩኹም ኩሎም ናብ ኤሮጳ ኣትዮም፣ ንሕና 6 ዓመት ጸኒሕና ኣብ ኣፍሪቃ፣ ድሕሪ 6 ዓመት ድማ ናብ ካናዳ መጺና። ኣብ ኣፍሪቃ፣ ኣብ ኢትዮጵያ ከለና፣ ለሰይ ኣብ ኣዲስ ኣበባ ከባቢ ን4 ዓመት፣ ኣይ ሚን 3 ዓመትን ገለን ሰሪሕና ማለት እዩ። ኣብ ኩሉ ስራሕ ተቆፂርና፣ ከም ድማ ብግልና ሰሪሕና ማለት እዩ። ከምዚ ክብል ከለና ግን I'm not talking about money። ብዛዕባ ገንዘብ ኣይኮንኩን ዝዛረብ ዘለኹ፣ ብዛዕባ ሞያ ኣይኮንኩን ዝዛረብ ዘለኹ፣ ብዛዕባ ንክንደይ ዓመት ሰሪሕካ ኣይኮንኩን ዝዛረብ ዘለኹ። ኣብ ስራሕ እንዳሰራሕካስ እንታይ ተማሂርካ እየ ዝዛረብ ዘለኹ። ነብሰይ ብዙሓት ሰባት ኣለዉ። ኤግዛምፕል ናብዚ ናተይ ክምለሰኩም እየ። ሎማዓንቲ ዝረኸብክዎ ሰብ ነይሩ፣ ናተይ ቪድዮ ኤዲተር እዩ። የዕሊለዮ ኣብ ስደት ሞር ዛን 9 ይርስ ገይሩ ሓጋዚ ዝበሃል የብሉን፣ ብፅፍሪ እዩ ዝነብር ማለት እዩ። ኣብ ስደት መፂኻ ሓጋዚ ኣይነበረካን፣ መን ሓጊዝካ ክብሎ ከለኹ ግን ላይፍ ሓጊዘኒ ኢሉኒ ማለት እዩ። ላይፍ ሓጊዘኒ ክብለኩም ከለኹስ እቲ ላይፍ ዝህበኒ ዝነበረ ቻለንጅ ንዓይ ናብ ረብሓይ ቀይረዮ፣ ንዓይ ዝጠቕመኒ ሞያታት ሒዘ ተማሂረ ይሰርሓሉ ኣለኹ ኢሉኒ ማለት እዩ። ኩሉ ህይወት ድማ ብገዛእ ነብሰይ ይነብሮ ኣለኹ ኢሉኒ ማለት እዩ። ብዙሓት ሰባት ኣብዛ ዓዲ 40 ዓመት ዝገበረ ሰብ ኣሎ። ህይወት መጀመርያ ከመይ ነይሩ ንዓኻ ክብሎ ከለኹ ወዲ 17 ዓመት ተሰዲዱ ኣብ ሰዓት እዚ 52 ዓመት ገይሩ ኣሎ። ላይፍ ከመይ ነይሩ ንዓኻ ክብሎ ከለኹ ወላ ሓደ ሰብ ዝሓገዘኒ ሰብ ኣይነበረን። ብፅፍሪ እየ ሰሪሐ፣ ስቲል ስጋብ ሕጂ ድማ ብፅፍሪ ይሰርሕ ኣለኹ ኢሉኒ ማለት እዩ። ኣብ ሰዓት እዚ መፂኹም ሓደሽቲ ሰባት ከተማርሩ ሓጋዚ ረኺብኩም ክትጭነቑ ክርእየኩም ከለኹ I'm surprised ኢሉኒ። በቃ ብጣዕሚ እዩ ዝገርም ኢሉኒ። እንታይ ክብለኩም ኢለ እየ? ህይወት እትህበካ ቻለንጅ ወይ ህይወት እትህበካ ብድሆታት ናብ ረብሓኻ ተዘይቀይርካዮም ኣብ ህይወት እዞም ሕጂ ኣጋጢሞም ዘለዉ ብድሆታት ኢልካ እንድሕር ከም ዘይፍትሑ ጌርካ ትወስዶም ሃሊኻ፣ I don't know፣ ኣብ ህይወት ችግር ዘይብሉ ነገር የለን። ቻለንጅ ዘይብሉ ላይፍ የለን። ኣብ ኩሉ ዝኸድካያ ላይፍ ቻለንጅ ኣለዎ ማለት እዩ። ሶ ልዕሊ 8 9 ዓመት ክገብር ከሎ ህይወት ትህቦ ዝነበረ ቻለንጅ ናብ ረብሑ ቀይሩ ሞያታት ተማሂሩ ኣብ ሰዓት እዚ ቪድዮ ኤዲተር ኮይኑ ግራፊክስ ብዙሕ ነገር ይሰርሕ ኣሎ ማለት እዩ። ፅቡቅ ይነብር ኣሎ ማለት እዩ። ስቲል ስጋብ ሕጂ ኣብ ኣፍሪቃ ኣሎ ማለት እዩ። ሓሲበ ኣይፈልጥን እየ ናብ ቀዳማይ ዓለም ክኸይድ ኢለ። ክንደይ ኣዕሩኽተይ መሓዙተይ ክኸዱ ከለዉ ስቲል ኣነ ግን ኣለኹ ኣብ ኣፍሪቃ ኢሉኒ። ከመይ ገይረ ህይወት ሳርቫይቭ ክገብር ደኣ፣ ኣብ ህይወት ሳርቫይቭ ክገብር ደኣ እምበር ብዛዕባ ካልእ ነገር ሓሲበ ኣይፈልጥን ኢሉኒ፣ ተጨኒቐ ኣይፈልጥን ኢሉኒ ማለት እዩ። ከምዚ ክብል ከለኹ ግን ቻለንጅ የለን ማለት ኣይኮነን። ምኽንያቱ ካብ ኢድካ ናብ ኣፍካ ስለ ዝነብር ኣለዎ። ሳምታይምስ ብዛዕባ ገንዘብ ትሓስብ ኢኻ ስራሕ እንድሕር ዝሒልካ ማለት እዩ። ሶ ከምኡ ንበል ኣብ ኣፍሪቃ ኮይኑ ማለት እዩ። ሶ ኣነ ድማ ናብዛ ዓዲ መፂአ ኣለኹ። ናብዛ ዓዲ ክመፅእ ከለኹ ኣብ ህይወት እዞም ዝበልኩም ነገራት እየ ተማሂረ ማለት እዩ። ምስ ህይወት ከመይ ጌርካ ፊት ንፊት ፋይት ትገብር እየ ተማሂረ። ካልእ ወላ ሓንቲ ተማሃርኩ ማለት እዩ። ለሲ ሞያ ሒዘ መፂአ ኣለኹ ኣነ። ናይ ስራሕ ተመክሮ ሒዘ መፂአ ኣለኹ። ጠቒሙካ ዶ ተልኩምኒ ሞር ዛን እሱ ድማ ዝጠቐመኒ ነገር እንድሕር ሃልዩ ህይወት ከመይ ጌርካ ፋይት ትገብር እዩ በቃ ወላ ሓንቲ። ኣብዚ ሕጂ ድማ ዘለኹ ምስ መፃኹ ድሕሪ 6 ዓመት በቲ ሒዘ ዝመፃኹ ሞያ ስራሕ ኣይረኸብኩን። በቲ ሒዘ ዝመፃኹ ቋንቋ ክረዳድኣኒ እኹል ኣይነበረን። ከቢድ ነይሩ ንዓይ። ብጣዕሚ ከቢድ ነይሩ፣ to be honest። ምትሕባእ ዘየድልዮ ማለት እዩ። ንኣብነት ክትዛረቦም ከለኻ ፕሮናውንሴሽን ናቶም ከቢድ እዩ። I don't know እንታይ ይብሉ ኣለዉ ኣይርዳእካን እዩ። ንብዙሓት ሰባት ብኣካል ዝነገሮም ድሕር ኣልዩ ቋንቋ ይንኽእል ኢና ከቢድና ገለ ዝብሉኒ ሰባት መጀመርያ ድመፁ ካብዚ ዓዲ እዝነይ ድፀመም ኮይኑ ይስምዓኒ ነይሩ ንዓይ። እንታይ እዮም ድብሉ ዘለዉ ይብል ነይሩ ማለት እዩ። እቲ ናቶም ፕሮናውንሴሽን ማለት እዩ። ኣምላኽ መስገን ምስ ግዜ ኣብ ሰዓት እዚ ኣምላኽ መስገን ፅቡቅ ኣለኹ ማለት እዩ። ከመሓየሾም ደለኒ ብዙሓት ነገራት ኣለዉ፣ ግን ፅቡቅ ኣለኹ ድማ ማለት እዩ። ኦልሞስት 3 ዓመት ገብረ፣ ኣብ ውሽጢ 3 ዓመት ግን I'm good, I'm good, I'm good, I'm happy፣ ፅቡቅ ኣለኹ። ሶ እንታይ ክብለኩም ደልየ፣ ህይወት ከመይ ነይሩ መጀመርያ ተልኩም ናብ ካናዳ፣ it was hard, it was hard። ብጣዕሚ ከቢድ ነይሩ፣ ብጣዕሚ ከቢድ ነይሩ ንዓይ ብጣዕሚ። ለሰይ ኣብዚ ቀረባ ቤተሰብ ኣይነበረና። ዘቕበሉና ሰባት ነይሮም፣ ቀረባ ግን ኣይነበረን። ምስ ቀረባ ቤተሰብ ከማን ኣብዛ ዓዲ ንሪኦ ዘለና ሰባት ከመይ ኢሉ ይነብር ኣሎ ንሪኦ ኣለና ማለት እዩ። ምስ ቀረባ ደይኮነ ቤተሰብ ክትነብር ከለካ ድማ ሃርድ ነይሩ ማለት ከቢድ ነይሩ። ግን you have to understand፣ ክትርድኦ ኣለካ ማለት እዩ። ከመይ ጌርካ ንስኻ ምስኦም ፀኒሕካ ዓዲ ለሚድካዮ፣ ስራሕ ለሚድካ፣ ስራሕ ረኺብካ ትወፅእ ጥራሕ ኢኻ ትሓስብ ዘለካ ማለት እዩ። ስራሕ ድለየለይ ገለ እንዳበልካ ወይ ምስኦም ኣየኽበሩንን ወይ ትሪት ኣይገብሩንን ፅቡቅ ገይሮም ገለ እንዳበልካ ትሓስብ ወይ ትጭነቕ እንድሕር ሃሊኻ፣ I don't know፣ ኢቨን ስራሕ ከማን ቀልጢፍካ ትረክብ ዲኻ ትረክብ ድፈልጦ ነገር የብለይን። I have no idea። ምክንያቱ እቲ ኣብ ከባቢኻ ደሎ ምሕሳብ ገዲፍካ እቲ ኣብ ከባቢኻ ወፃኢ ደሎ ነገራት ከመይ ገይረ ኣነሲ ነብሰይ ክኢለ ወፂአ ህይወተይ ክምርሕ ኢልካ ትሓስብ ተዘይክኢልካ ከቢድ እዩ። ብዛዕባ እቲ ግዜያዊ ነገራት ጥራይ ትሓስብ እንድሕር ሃሊኻ፣ ጭነቕ እንድሕር ሃሊኻ። ናብዛ ዓዲ ምስ መፃኹ ከቢድ ዝነበረሉ መንገዲ ክነግረኩም። ቀልጢፍና ስራሕ ክንረክብ ኣይከኣልናን። ለሰይ ድሕሪ ወርሕን ገለን ገለ ስራሕ ረኺብና፣ ግዜያዊ ዘይኮነ ስራሕ ንሰርሕ ነይሩ። ትሰርሕ፣ ሳምታይምስ 2 ሰሙን ትሰርሕ፣ I mean፣ ሳምታይምስ 2 መዓልቲ 3 መዓልቲ ትሰርሕ፣ ድሕሪኡ ኣይትሰርሕን። ከምዚ ነይሩ ማለት እዩ። ከምዚ እናበልና ምስ ግዜ ቀዋሚ ን3 ወርሒ ስራሕ ረኺብና። ቀዋሚ ን3 ወርሒ ስራሕ ምስ ረኸብና ገዛ ተኻሪና ወፂና። ወፂና ካብቲ ዝነበርናዮ ገዛ ተኻሪና ማለት እዩ። ልክዕ ምስ ተኻሪና ገዛ እንዳነበርና ኮለና እቲ ናይ 3 ወርሒ ስራሕና ጠጠው ኣብሉ ተባሂልና። ጠጠው ኣብሉ ተባሂልና ድማ ከም ብሓዱሽ ስራሕ ክንደሊ ኣለና። ኣብቲ ሰዓት እሱ ኣነ ድፈልጦ ሰብ ኣይነበረንን ቀረባ ማለት እዩ። ዝኾነ ዓርኪ መሓዛ ኣይነበረንን ማለት እዩ። ቅርብ ድበለ ኣብዚ ዓዲ ነዊሕ ድገበረ ማለት እዩ። ከእትወኒ ዝኽእል ስራሕ፣ ከእትወኒ ዝኽእል ሰብ ስለ ዘይነበረ ኣምላኽ መስገን ብራዘር ቀልጢፉ ኣትዩለይ ስራሕ። ንእሽተይ ሓወይ፣ ኣነ ቀልጢፈ ኣይኣተኹን። ንእሽተይ ሓወይ ነይሩ፣ ዓርክና ነይሩ፣ ሰለስቴና ንነብር ነይርና። ሰለስቴና እንዳነበርና ኮለና ክልቲኦም ይሰርሑ ነይሮም፣ ኣነ ኣይሰርሕን ነይረ። ገንዘብ ግን ነይሩኒ ዝተወሰነ። I think so 2 ወርሒ ድዩ 3 ወርሒ ወሲድለይ ስራሕ ንክረክብ። ከመይ ኢልካ ስራሕ ረኺብካ እንተኢልኩምኒ፣ ቀሊል ነይሩ ዶ እንተኢልኩምኒ፣ ቀሊል ኣይነበረን። ንሓደ ሰብ ስራሕ ኣምፃለይ ትብሎ፣ ኦኬ ይብለካ። ኖ ዝብለካ ሰብ የለን፣ ኣየምፃልካን ዝብለካ ሰብ የለን ኣብዛ ዓዲ። ኩሉ ሰብ ኦኬ ይብለካ፣ ኦኬ ይብለካ። ድሕሪ ክልተ ሰለስተ መዓልቲ ይርስዓካ። ነዲኻ ማይ ውረደላ እዩ ዝብለካ። ይፅበ ነይረ ኣነ ሰብ ስራሕ ከምፃለይ። ስራሕ ሲኢነ ከለኹ ሰብ ስራሕ ከማፅኣለይ ዝደለኹ ድሓተትክዎ ሰብ ክገብረለይ ይደሊ ነይረ። ግን እቲ ኣነ ኤክስፔክት ክገብሮ ዝነበርኩ ነገራት ክሰልጥና ኣይከኣለን ወይ ከሳልጡለይ ኣይከኣሉን፣ ሰባት ክገብሩለይ ኣይከኣሉን። ሶ ሓደ ነገር ኣነ ተማሂረ፣ ሓደ ነገር ዝተረዳእኹ ነገር እንድሕር ሃልዩስ፣ ኣብ ሓደ ነገር ኤክስፔክት ትገብር እንድሕር ሃሊኻ፣ ኣብቲ ዝደለኻዮ ሰዓትካ ተዘይሰሊጥካ፣ there is something wrong። ዝኾነ ነገር ኣሎ ዘይተረዳእካ። እንታይ እሱ? ኣነ ስራሕ ንኽረክብ፣ ስራሕ ንኽሰርሕ ሲ እንታይ ዓይነት ጥረት ይገብር ኣለኹ ወይ እንታይ ዓይነት መንገዲ ይኸይድ ኣለኹ ኢልካ ተዘይሓሲብካ፣ ንናሆም ኣማፃለይ ኢለዮ እሞ ወይ ንእከለ ኣማፃለይ ኢለዮ እሞኒ ከማፃለይ ኢልካ እንድሕር ትሓስብ ኮንካ፣ to be honest ኣየምፀልካን እዩ። ንምንታይ ከምኡ ድብለኩም ዘለኹ? ኣብ ሰዓት እዚ ኣምላኽ መስገን ፅቡቅ ኣለኹ፣ ኣነ ሰሪሐ ኣቱ ኣለኹ፣ ዩቱብ ቻነል ዝሰርሕ ኣለኹ፣ ካልእ ነገራት ይገብር ኣለኹ። I'm good፣ ፅቡቅ ኣለኹ ኣነ። ኣብ ሰዓት እዚ ግን ብዙሕ ሰብ ኣብ ስትረስ ኣሎ። ብዙሕ ሰብ ካብ ደገ፣ ካብ ኤውሮጳ ድሕወል ሰብ ኣሎ ክብሉኒ ከለዉ ኣነ ብጣዕሚ እየ ድግረም። ብዙሕ ሰብ ተስፋ ቆሪፁ፣ ደዊሎም ተስፋ ቆሪፅና ድበሉኒ ሰባት ኣለዉ። ደዊሎም ሕማቕ ኣለና ድበሉኒ ሰባት ኣለዉ። ደዊሎም ገለ ግበረና ድበሉኒ ሰባት ግን ኣለዉ። ኣነ ዝነግሮም እንድሕር ሃልዩ፣ እታ ኣነ ዝሓለፍኳ እዛ ሕጂ ዝዛረባ ዘለኹ ንዓይ እየ ዝነግሮም ማለት እዩ። Trust me guys። ምናልባት ጃህራ ከይመስል ወይ ምናልባት ጌጋ ርድኢት ከይመስል፣ ቻሌንጅ ኣነ ክህበኩም ንዓኹም። እዛ ናተይ ቻነል ማለት እዩ። ሳብስክራይብ ጌርኩም 50,000 ኣብፅሕዋ። ኣነ ድማ ኣብዛ ዓዲ ኣብ ካናዳ እሰርሕ ኣለኹ። ሕጂ ኣብ ካምፕ እየ ዝሰርሕ ዘለኹ። 50,000 እንድሕር ኣብፂሕኩማ፣ እዛ ኣነ ድብሎ ዘለኹ ኣብዛ ዓዲ ቀልጢፈ ስራሕ ረኺበ፣ 3 ወርሒ ረኺበ፣ ኣብ 3 ወርሒ ስራሕ ረኺበ ድብሎ ዘለኹ ሓቂ ድዩ ሓሶት ድዩ ብግብሪ ክርእየኩም። ከመይ ጌርካ ከተርእየና ኢልኩም ሕተቱኒ። ከመይ ጌረ ክርእየኩም ኣነ? ለሰይ ይሰርሕ ኣለኹ ሕጂ። እዛ ቻነል ድማ 50,000 ኣብፂሕኩማ። ሪል ትኽክለኛ ዝትብሎ ዘለኻ ሓቂ እንድሕር ኪኑ ናይ 3 ወርሒ ቻሌንጅ ኣርእየና በሉኒ። እቲ ቻሌንጅ እንታይ ድኸውን? ለሰይ ይሰርሕ ኣለኹ ሕጂ፣ ስራሕ ዕረፍቲ ይሓትት። ስራሐይ ዕረፍቲ ሓቲተ ንዓኹም ኣፕላይ እንዳገበርኩ ስራሕ፣ እቶም ኣፕላይ ዝገብርሎም ዘለኹ ስራሕ ድማ፣ ስራሕ ደልየሲ፣ ኣብዛ ዓዲ ስራሕ ደልየ ክወስደለይ ዝኽእል ነገር እንድሕር ሃልዩ፣ ንዓይ ዝብሎ ኣነ ነዊሕ ተባሂሉ 4 ወርሒ ወይ 5 ወርሒ ክወስደለይ ዝኽእል። ኣብዘን 4 ወርሒ 5 ወርሒ ግን ስራሕ ክረክብ ይኽእል እየ ኣነ ርግፀኛ ኮይነ። ምናልባት ምግናን ከይመስለኩም፣ ቻለንጅ እዩ ንዓይ። ምናልባት ተዘይረኺበ ብዙሕ ፀርፊ ክወርደኒ፣ ብዙሕ እየ ክፅረፍ ማለት እዩ። ኣነ ግን ርግፀኛ እየ ክረክብ ይኽእል። ምክንያቱ ኣዳላልያ ናተይ ስራሕ ክደሊ ከለኹ ወይ ዝኾነ ነገር ነቲ ደልዮ ዘለኹ ነገር ደልዮ ዘለኹ ወይ ነቲ ዓቕሊ ኣፅቢብለይ ዘሎ ነገር ዘየደቅሰኒ ዘሎ ነገር ክረክብ እንዳሃር ኮይነ ዩቱብ እንዳረኣኹ ወይ ስክሮል እንዳገበርኩ ገለ ኣይኮነን። እዚ ወይ ምስ ሰብ እንዳዕለልኩ ወይ ምስ ሰባት ሻሂ እንዳስተኹ ገለ ኣይኮነን። ስጋብ ዘ ኢንድ መስዋእቲ ክኸፍለሉ ኣለኒ። ንዓኹም ድማ ቻለንጅ ድህበኩም ዘለኹ እዚ ናይ 3 ወርሒ፣ ኣይ ሚን 3 ወርሒ፣ ካብ 3 ወርሒ፣ ካብ 4 ወርሒ፣ ካብ 5 ወርሒ ዝህበኩም ዘለኹ ብግብሪ ከርእየኩም ስለ ዝደለኹ እየ። ጀስት ዘረባ ጥራይ ከይኮን፣ ጀስት እንታይ ዝብል ኣበሃል ኣሎ፣ ዘረባሲ ቁም ነገር ኣይከውን፣ ተግባር እዩ ቁም ነገር ክኸውን ዝኽእል። ንዓኹም ድማ ብኣፈይ ዝዛረበ ዘለኹ ምናልባት ከም ሕማቕ ጌርኩም ወይ ብጌጋ ከይትርድኡኒ፣ ብትኽክል ገይረ ከረዳእኩም ድሕር ኮይኑ፣ ብተግባር ከርእየኩም ድሕር ኮይነ፣ ካብ 3 ወርሒ፣ ካብ 4 ወርሒ፣ ካብ 5 ወርሒ ሃቡኒ ከርእየኩም ተግባር። እዛ ቻናል ግን 50,000 ኣብፅሕዋ መጀመርያ። 50,000 ምስ ኣብፃኹማ ንስኹም ኣብ ኮመንት ከምዚ ኢልካ ዝነበርካ ቃልካ ኣተግብሮ ትብሉኒ ማለት እዩ። ሓሶት ኮይኑ እንድሕር ንዓኹም ተሰሚዑኩም። ናብ ኣርእስተይ ክምለሰኩም እዩ። ሰባት ከምፅለይ ኣይከኣሉን። ሓደ ነገር ዝተረዳእኩ ነገር እንድሕር ሃልዩ፣ ኣነ ዝገብሮ ነገር የለን ኣብ ሰዓት እሱ፣ ወላ ሓንቲ ኣይገበርኩን። ሰባት ይነግር፣ ኮፍ ኢለ ድማ ገዛይ ስራሕ ይፅበ፣ ስራሕ ከማፅለይ። ኢቭን ንባዕሉ ኣፕላይ ኣይገብርን ነይረ። ሓደ ነገር እንተረዲኤ፣ ኣብዛ ዓዲ ሰብ ነዊሕ ገይሩ ብዝበልካዮ፣ ሽግረይ ክፈትሓለይ ብዝበልካዮ፣ ሽግርካ ኣይፈትሓልካን እዩ። ኢቭን ነቲ ዘለካ ሽግር፣ ሽግርካ የጋንነልካ እዩ። ለሲ ኣብዛ ዓዲ 20 ዓመት፣ 30 ዓመት ዝገበሩ ደው ኢልካ፣ ስራሕ ተሸጊረ ኣይረኸብኩን ስጋብ ሕጂ፣ እባ ስራሕ ኣምፃለይ፣ ኣብ ሕማቕ ህሞት ኣለኹ ተልካዮ፣ ኣይ ዶንት ቲንክ ሶ። ኣብዛ ዓዲ፣ ኣብ ኤድመንተን ስራሕ ትረክብ ኮይኑ ኣይስምዓናን እዩ። ምክንያቱ ምናልባት ኣብዚ ትሪኦ ኣለኻ፣ እዛ ዓዲ ብዙሕ ስራሕ የለን፣ ስራሕ ሜት እዩ። ምናልባት ዓዲ ተቐይርካ ዶ ኮይኑ፣ ዓዲ ተቐይርካ ዶ ዝሓሸ ኮይኑ ይስምዓካ ዝብሉኒ ሰባት ነይሮም። ምቕባል ዝኣብዩኒ ሰባት ነይሮም። ለሲ ኣብዛ ዓዲ እንዳ ባርቤር ዘለዎ ሰብ ኣሎ። ስራሕ ረኺበ ክዕሎ ከለኹ፣ ኣይ ኖው ዩ ኢልኒ። ይፈልጠካ ነይረ ንዓኻ ኣብ ግዜኡ ስራሕ ከም ትረክብ። ምክንያቱ ይርእየካ ነይረ ሓርኮትኮት ናትካ ኢልኒ። ዘረባ ጥራይ ኣይኮነን፣ ብግብሪ ክርእየኩም እብለኩም ኣለኹ። ሶ ሓደ ነገር ኣብ ገዛ ኮፍ ኢለ ዝሓሰብኩ ነገር እንድሕር ሃልዩ፣ ክገብሮ ዘለኒ ነገር እንድሕር ሃልዩ፣ መዓልታዊ ኢለ፣ መዓልታዊ ኣብ መዓልቲ ክሳብ ስራሕ ዝረክብ ብኣካል እንዳኸድኩ ኣፕላይ ክገብር ኣለኒ ኢለ። ብኣካል ክብለኩም ከለኹ፣ ለሴ ኣብ ገዛ ኮፍ ክብል ከለኹ፣ ምሸት ምሸት ቲክቶክ ስክሮል ምግባር ገዲፈ፣ ኣፕሊኬሽናት ኣብ ጉግል ኣትየ፣ ኣብ ካናዳ ዘለዉ ካምፓኒታት ኩሎም ኣብ ቸክ ይገብሩ ማለት እዩ። ኣብ ኢንዲድ ዝበሃል ድማ ዌብሳይት፣ ኣይ ሚን ኣፕሊኬሽን ኣሎ። ኣብኡ ኣትየ ስክሮል እንዳገበርካ ኣብኡ ካምፓኒታት እደሊ። በቲ ኣነ ክቆፅሩኒ ይኽእሉ እዮም ዝበልክዎም ስራሓት ኣፕላይ ይገብር ኣብኡ። ነቲ ካምፓኒ ኣድራሽኡ የውፅኦ፣ ኣድረስ ኣበይ ከም ዝርከብ ይፅሕፎ ኣብ ወረቐት። ንግሆ ተሲኤ ድማ ሰብ ናብ ስራሕ ክኸይድ ከሎ፣ ኣነ ናብ ስራሕ ምድላይ ይኸይድ ነይረ። ኣፕላይ ናብ ምግባር ይኸይድ ነይረ። ከምዚ እንዳገበርኩ ከባቢ 2 ወርሒ ድየ፣ 2 ወርሕን ገለን ወሲድለይ። ኣብዚ 2 ወርሕን ገለን ግን ኣፕላይ እንዳገበርኩ ስራሓት ንግሆ ንግሆ ስራሕ ኣፕላይ ይገብር፣ ምሸት ምሸት ስራሕ ካምፓኒታት ይደሊ ነይረ። ብኦንላይን ኣፕላይ ይገብር ነይረ። ናይ ካምፕ ዝበሃል ስራሕ ድማ ኣሎ። ኣብዚ ሕጂ ዝሰርሓሉ ዘለኹ ስራሕ ድማ ካምፕ ስራሓት ኣሎ ክብሉ ክሰምዕ ከለኹ ከመይ ይብሎም፣ ከምዚ ከም ፅቡቕ እዩ፣ ንሲንግል ሰባት ፅቡቕ እዩ፣ ከይድካ ኣብኡ ትሰርሕ፣ ኣብኡ ትምገብ፣ ኣብኡ ኩሉ ነገር ካብኡ እዩ፣ መፂኻ ዕረፍቲ ኣሎ ይብሉኻ ሰባት። ግን ሃው ካን ኣይ ጎ ተልካዮም ግን ዘይ ዶንት ኖው። 20 ዓመት፣ 30 ዓመት ገይሮም ኣብዚ ዓዲ ዘይ ዶንት ኖው። ኣይፈልጥዎን እዮም ከመይ ጌርካ ከም ዝኸይድ። ሽዑ ይጠቕመኒ ዶ ኢለ ሓሲበ ኣነ ምስ ነብሰይ ዲስካስ ገይረ፣ ኢቨን ሰባት ከማን ኣየማኸርኩን። ይጠቕመኒ ዶ ይኸውን ንዓይ ገለ ድብል ከማን ኣየማኸርኩን። ግን ክሕግዘኒ ይኽእል እዩ ንዓይ። ምኽንያቱ ካብ ከተማ ከይደ እንድሕር ኣብኡ ዝሰርሕ ሃልየ፣ ኣትሊስት ኩሉ ነገር ኣብኡ ስለ ዝኾነ ክጠቕመኒ ኢለ ሓሲበ። ሶ ሓደ ሰብ ይሓግዝኒ፣ እንታይ እንታይ ከም ዘድልየኒ፣ እተን ሰርቲፊኬት ናብኡ ዘኺዳኒ ሰይድለይ ማለት እዩ። ብኢሜይል ሰይድለይ፣ ኣይ ሚን ብመሴጅ ሰይድለይ፣ SMS ሰይድለይ። ንዐን በብሓደ ከውፀን ጀሚረ። ኣብቲ ሰዓት እሱ እዚ ናይ ሓደ ግዜ ክሰርሕ፣ ሓደ ግዜ ቪድዮታት ሰሪሐ ነይረ። ፉድ ባንክ ገለ ዝበሃል። ኣነ ሽዑ ኣይፈልጦን ነይረ። ኣይ ዶንት ኖው፣ ላይክ፣ ኣበይ ከም ዝርከብ ኣይፈልጦን እየ። ኣብኡ እንታይ እንታይ ኣገልግሎት ከም ዝህቡ ኣይፈልጦን እየ ነይረ። ሓንቲ ዝፈልጥኮ ነገር እንድሕር ሃልየ ግን እተን ዝሰደድለይ ሰርቲፊኬት ኣበይ ቦታ ክትውፀን ከም ትኽእል ብገንዘብ እዩ። ኣብ ሰዓት እሱ ግን ስራሕ ኣይሰርሕን እየ ነይረ። እተን ዝረኽበን ዝነበርኩ ገንዘብ፣ ሳምታይምስ ይድውሉልካ፣ ንዓ ስራሕ ይብሉኻ። እዚ ሙቪንግ ዝበሃል፣ ዋት ዴይ ኮል ሙቪንግ ማለት እዩ። ገዛ ክቕይሩ ከለዉ ሰባት ምስ ሓደ ኤርትራዊ ኮይነ ይሰርሕ ነይረ፣ ካሽ ማለት እዩ። ካሽ እንዳኸፈለ ምስኡ ይስራሕኒ ነይሩ። እኹል ስራሕ፣ ኣይ ሚን፣ እኹል ሰዓታት ኣይነበረን። ካብ 2 ሰዓት ስጋብ 3 ሰዓት፣ 4 ሰዓት እዩ ሳምታይምስ ዝህበኒ። ሳምታይምስ 40 ቅርሺ፣ 50 ቅርሺ፣ 60 ቅርሺ ሒዘ ይመጽእ ንገዛይ። ነዚኤን እዚ ናይ ቲም ሆርተን ገለ ግደፍዎ፣ እዚ ናይ ሻሂ ምስታይ። ንዐን ሴቭ ገይረ ገዛ ክራይ ቢላተይ ከመይ ገይረ ክኸፍል ኢለ ዝሓስብ ነይረ። ድሕሪኡ እተን ሰርቲፊኬት ከውፅአን ናብ እቲ ናቱ ደውፅሉ ኦፊሳት ኣሎ፣ ናብኡ ከይደ ከውፀን ጀሚረ። ንሓንቲ ሰርቲፊኬት ኣራውንድ 100 ሳምቲንግ እዩ ነይሩ፣ 120፣ 140 ገለ እዩ ነይሩ። 140፣ 150፣ 100 ገለን፣ 120 ከምኡታት እዩ ነይሩ። ኣርባዕተ ድየ ሓሙሽተ ከምኡ ገይረ ኣውፅኤ። 450፣ 400 ገለ መለን ካብ 500 ወዲኤ፣ ስጋብ 500 ወዲኤ ኣውፂኤን ከምኡ እንዳገበርኩ ከለኹ ናይ እንዳ ስጋ ስራሕ እየ ረኺበ። ኣብ እንዳ ስጋ ተፀዊዐ ኢሜይል ገይሮምለይ። ከመይ ገይረ ነቲ እንዳ ስጋ ከም ዝረኸብክዎ ክነግረኩም። ኣብቲ እንዳ ስጋ ዝሰርሕ ዝነበረ ሓደ ሰብ ነይሩ። ንዑ ዓርኩ ድማ ንዓይ ዓርከይ ነይሩ። ደዊለ ነቲ ዓርከይ ተሓባበረኒ ኢለዮ። ነቲ ዓርኩ ደዊለ ረዚመ ናተይ CV ከም ደብፅሓለይ ገይርዎ። ኣብፂሕለይ ድዩ ኣብፅሓሉን ዝግዋኑ፣ ኣነ ግን ኣብፂሕለይ እየ ድብል። ኣይፀውዕንን ግን ብኡ። ፋይናሊ ምስ ደንጎይኒ እንታይ ገይረ ኣነ ናብቲ እንዳ ስጋ ብኣካል ከይደ ኣብፂሐ። ከምቲ ዝበልኩም ከቢድ ነይሩ እንግሊሽ ንዓይ ሽዑ። ኢቭን ኢንተርቪው ይሽገር ነይረ። ፎርም ንምምላእ ንባዕሉ ይሽገር ነይረ። ብኣካል ከይደ ኣብፂሐ ወረቐት ሂበ ፎርም ድምላእ ነይሩ መሊኤ የትዩ። ገዛይ ተመሊሰ ተፀበዮም። ኣብዛ ዝበልኩም ሰዓት ድማ ፈተናታት እንዳገበርኩ ከለኹ ፀዊዖምኒ ባዕሎም። ኢሜይል ገይሮምለይ፣ ኢሜይል ኣንቢበ ኦኬ ክሰርሕ ይኽእል ኢለዮም። ኦሪየንቴሽን ገይረ፣ ኢንተርቪው ገይረ፣ ስራሕ ጀሚረ። ኣብቲ እንዳ ስጋ እንዳሰራሕኩ ከለኹ ድማ እዚ ናይ ካምፕ ድብለኩም ዘለኹ ሕጂ ዝሰርሓሉ ዘለኹ ሰሊጥኒ ንሱ። እዚ ካምፕ ክሰልጠኒ ከሎ ከመይ ገይረ ከም ዝሰለጠኒ ክነግረኩም። ነጊረኩም እየ፣ ወረቓቕቲ የውፅእ ነይረ ናብኡ ክኸይድ ኢለ። በቲ ወረቓቕቲ ግን ኣይሰለጠን። ብኡ ክእትወኒ ዝኽእል ሰብ ኣይነበረን። ዝፈልጦ ሰብ ኣይነበረን ኣብኡ ዝሰርሕ። ብኸመይ ረኺበዮ ነዚ ናይ ካምፕ ተኢልኩምኒ፣ ኣብዚ ካምፕ ዝሰርሕ ሰብ ኣሎ። ስቲል ስጋብ ሕጂ ብሓንሳብ ንሰርሕ ኣለና። ንዑ ኣይፈልጦን እየ ኣነ። ሓደ መዓልቲ ምስ ሓደ ዓርከይ ሻሂ ሰቲና ንገዛ መፂና፣ ከፋንወኒ ንገዛ መፂ። ሓደ ዓርኩ ደዊሉሉ፣ ክስቶ ዓርከይ ኣብ ከምዚ ቦታ ኣለኹ፣ ብኦንላይን ማርኬት፣ ኣይ ሚን ፌስቡክ ማርኬት ዝረኸብክዎ ንብረት ነይሩ። ንዑ ከምፅኦ ኢለ ምስ ከድኩ ናብ ሓደ ቦታ፣ እታ ሒዘያ ዝኸድኩ መኪናይስ ነቲ ንብረት ምእኻል ኣብያቶ። ሶ መኪናኻ ተሓይሽ እሞ ምፃኒ ንብረት ኣዋስደኒ ኢልዎ። He said okay። ምሸት ነይሩ ፋዱስ ድዩ ገለ ንዓይ ከብፅሓኒ ገዛ መፂኡ። እሞ ንሆም ዓርከይ ቻው ኣነ ከምዚ ኢለ ናብ ከም ሸርውድ ፓርክ ዝበሃል ኣሎ ኣብ ኤድመንተን። ናብኡ ክኸይድ ሓደ ዓርከይ ከምዚ ኢሉ ደዊሉለይ ምሸት ምድሪ ገለ ኢሉኒ። ኦኬ እሞ ከካይደካ ትደሊ ኢኻ ገለ ኢለዮ። ስራሕ ተዘይብልካ ኦኬ ከይድ ንኽእል ኢና ገለ ኢሉኒ። I said okay። ምስኡ ከይደ፣ ከይድና ናብቲ ሸርውድ ፓርክ ነቲ ንብረት ኣምፂናዮ፣ ናብቲ ናይቲ ሰብ፣ ናብቲ ናይቲ ዓርኩ ገዛ ኣብፂሕናዮ፣ ጠጠው ኢልና ሽዑ ክንዓልል ጀሚርና። እንዳዓለልና ከለና ሽዑ፣ ሴሚ ድበሃል ወዲ ከረን እዩ ሰብ። እንዳዓለልና ከለና፣ ያ ከምዚ ከምዚ ኢለ ስራሕ እኮ ተሸጊረ፣ ስራሕ ናይ ካምፕ ስራሕ ደልየ ገለ ኢለዮ። ኣጋጣሚ እሱ ኣብቲ ካምፕ እዩ ዝሰርሕ ነይሩ። ኣነ ድማ ናይ ካምፕ ስራሕ ከም ዝበልኩኹም ክሰርሕ ስለ ዝደሊ ዝነበርኩ፣ እሱ ኣብ ካምፕ ከም ዝሰርሕ ዝነበረ ፈሊጠ ሓቲተዮ። ሕጂ ኣብ ፎርት ማክ ሜሪ እየ ዘለኹ። ቅድሚ ሕጂ ግን ኣብ ከምዚ ማውንት ሚሊገን ዝበሃል፣ ኣይ ሚን ፕሪንስ ጆርጅ ዝበሃል ቫንኩቨር ኣከባቢ ኣብኡ እየ ዝሰርሕ ነይረ። ኦልሞስት ሕጂ 8 ወርሒ ዓመት ኮይኑ ኣሎ ካብ ዝወፅእ። ከምዚ ከምዚ እየ ዝሰርሕ ነይረ። ምናልባት ኣብኡ ሓደ ኤርትራዊ ኣሎ፣ ንዕኡ ኮንታክት ክገብሮ እሞኒ እንድሕር ሓጊዝካ ክትኣቱ ትኽእል ኢኻ። ቅድሚ ዝተወሰነ መዓልቲ ንባዕሉስ ሃየር ገብሩ ኣለዉ ኢሉኒ ኢሉኒ። ኦኬ ኢለ ንዕኡ ናምበር ናቱ ተቐቢለ ናይ ሰብ፣ ሰብ ዕብይ ኢሉ እዩ። ዘይትፈልጦ ሰብ ኩሉ ግዜ ደዊልካ ክትሓቶ ከዓ ኣብዛ ዓዲ ሕሰቦ ኣይቅበለካን እዩ፣ ቢዚ ይኸውን ገለ። ናቱ ናምበር ሂብኒ፣ ንዕኡ ተደዋዊልና። ኣጋጣሚ እሱ ዕረፍቲ ወፂ፣ ካብኡ ዕረፍቲ ወፂ ናብ ቫኬሽን ከይዱ ነይሩ፣ ኣሜሪካ ከይዱ ነይሩ። ኣሜሪካ ከይዱ ዕረፍቲ ወፂ ነይሩ። ንዕኡ ግን ኣብታ ህሞት እሳ ግን ብዙሕ ነገር እየ ከሲባ ኣነ። ነቲ ሰብ ተላለዮ፣ ድሕሪኡ ጉዳየይ ኣሳሊጠ ሂብኒ እሱ ምስቲ ወዲ ኮንታክት ገይርኒ፣ ነቲ ሰብ ኮንታክት ገይረዮ፣ ናተይ ረዚመ ሰዲደሉ፣ ስቴክ ታይም ግዜ ወሲዱ ቁሩብ። ምክንያቱ ገይሹ ስለ ዝነበረ፣ እሱ ብኣካል ስለ ዘይነበረ፣ ከይዱ ኣብ ኦፊስ ክቦም ኣይክእልን። ኣፍተር ሎንግ ታይም ተመሊሱ ናብ ስራሕ ተመሊሱ ካብ ቫኬሽን ናተይ ረዚመ ሂብለይ ብኣካል ደዊሎም ረኺቦምኒ፣ ክሰርሕ ትደሊ ኢኻ ኢሎምኒ። ስቲል ኣብ እንዳ ስጋ እየ ዝሰርሕ ዘለኹ፣ ንጎ ንጎ እንዳኸድኩ እንዳ ስጋ ይሰርሕ ኣለኹ። እሶም ደዊሎም ረኺቦምኒ። ድሕሪ ኩሉ ድማ ፋይናሊ ናብዚ ሕጂ ዝሰርሓሉ ዘለኹ ቦታ ሰሊጥኒ ማለት እዩ። ስራሕ የብልካን ንበል ኣብ ሰዓት እዚ። እንታይ ክትገብር ኣለኻ? እንታይ ክትገብር ትውዕል ኣለኻ ኢለ እንድሕር ሓቲተካ ኣብ ሰዓት እዚ ስራሕ ክደሊ ይውዕል ኣለኹ። ለሴ ኣብ ዳውንታውን 107 ኣከባቢ ኣለዉ ናይ፣ I don't know፣ ላይክ ኤጀንሲ ድዮም ገለ፣ I don't know፣ ኣይፈልጦምን። ከምዚ ንግሆ ኣንጊህካ እንድሕር ከይድካዮም ስራሕ ይህቡኻ እዮም። ካሽ ከምኡ ኣሎ ኣብ ዳውንታውን። ምናልባት ኣብ ካልእ ቦታ ድማ ክህሉ ይኽእል እዩ። ነዊሕ ጌርካ ነዚኦም ዘይትፈልጦም እንድሕር ኮንካ፣ there is something wrong with you። ዝኾነ ጸገም ኣለካ ንዓኻ። ስራሕ የብለይን ኢልካኒ፣ ስራሕ ንኽመጻልካ ሰብ ልዕሊ 5 ወርሒ እንድሕር ትጽበ ኢኻ፣ ዝኾነ ጸገም ኣለካ። ቻለንጅ ዓይነ መኽፈቲ ክንጥቀመሎም ኣለና። ኣብዚ ሕጂ ዘለኹዎ ሰዓት፣ I don't know፣ ስራሕ፣ ናተይ ስራሕ ሉዝ ገይረዮ፣ ስራሕ ሉዝ ከይገብሮ ኢለ ኣይፈርሕን እየ። ስራሕ ሉዝ ከይገብር ዝፈርሕ ሰብ ኣሎ። ካብዚ ሕጂ ዘለኹዎ ስራሕ እንድሕር ወፂአ፣ ስራሕ፣ ካልእ ስራሕ ክረክብ ይኽእል እየ። ግዜ ክወስደልካ ይኽእል እዩ ኢልኩም ምናልባት፣ ግን ኣይፈርሕን እየ ከይከስር። ምናልባት ሴቭ ጌርካ ገንዘብ ትኸውን ገለ። ያ መስዋእቲ ገይረ ሴቭ ክገብር እየ እንታይ ደኣ። እንድሕር ፈቐድኡ ከይደ ዝሕሽሽ እንድሕር ኮይነ ወይ ዝኾኑ ገንዘብ እንድሕር ዘውፅእ ኮይኑ እንደኾነን ዘይከውንን ነገራት ሴቭ ክገብር ኣይክእልን እየ። ክንደይ ትኸፍል ዘይኮነ ክንደይ ሴቭ ትገብር እዩ። ግን ሓደ ብድሆ ወይ ከዓ ሓደ ቻለንጅ ከጋጥምና ከለዉ ዓይኒ መኽፈቲ ተጠቂምና ሽግርና ከመይ ጌርና ክንፈትሓሎም ንኽእል ክንሓስብ ኣለና። እዚ ኩሉ ከምዚ ዓይነት ስትሮንግ ባህሪ ክህልወኒ ዝገበረኒ ነገር እንተሃልዩ ናይ ኣፍሪቃ ብድሆ እዩ። ኣብ ኣፍሪቃ ዝነበረ ዘሕልፎ ዝነበርኩ እዩ። ዘሕልፎ ዝነበርኩ ክብለኩም ከለኹ ወላ ሓንቲ ሕማቕ ኣይሓለፍኩን። ግን እቲ ንግሆ ንግሆ ፊረ ስራሕ ዝሰርሖ ዝነበርኩ ኣብኡ ተማሂረ። ከመይ ጌርካ ምስ ሰባት ክሰርሕ ትኽእል፣ ከመይ ጌርካ ኣብቲ ዘለኻሉ ስራሕ ትሰርሖ ዘለኻ ስራሕ ቤስት ሰብ ክትከውን፣ ዘ ቤስት ሰብ ክትከውን ትኽእል። መብዛሕትኡ ሰብ፣ don't get me wrong guys፣ መብዛሕትኡ ሰብ መፂኡ ኣብዚ ቀዳማይ ዓለም ዘማርር ወይ ከዓ ኮምፕሌን ዝገብር ወይ ከምዚ ኮይኑ ዶ ቀሚሻ ድዩ ሓንኪሉኒ ኢሉ ዘማርር ሰብ እንድሕር ሃልዩ፣ ቅድሚ ሕጂ ኣብ ኣፍሪቃ ከሎ ዝድቅስ ዝነበረ ሰብ እዩ። ሓውላ ይቕበል ነይረ ኣነ። ሓውላ ግን ኣይፅበልን ነይረ ኣነ። ንወላ ሓደ ሰብ ደው ኢለ ሓውላ ስደደለይ ዝበልክዎ ሰብ የለን። ወላዲየይ ወላዲየይ ስለ ዝኾነ እዩ ዝሕግዘኒ ነይሩ። ዝኾነ ርሕቕ ዝበለ ጓና ደው ኢለ ፕሊስ ሓዋላ እባ ስደደለይ ዝበልክዎ ሰብ ኣይነበረን። ምናልባት ኣቦኻ ስለ ዝነበረ ግላ ክትብሉ ትኽእሉ ኢኹም። ካብ ኣቦይ ዝተምሃርክዎ ነገር ሓዋላ ምስዳድ ዘይኮነ፣ ምሕጋዝ ዘይኮነ፣ how to be strong in your life። ኣብ ህይወትካ ከመይ ጌርካ ስትሮንግ ክትከውን ከም ትኽእል እየ ተማሂረ ካብ ኣቦይ። ኣቦይ ኩሉ ግዜ ዝደጋግመለይ ዝነበረ ነገር እንድሕር ሃልዩ፣ ሕጂ ኣብቲ ዘለኻሉ ዓዲ ኮይንካ ሓርኮትኮት ክትብል ተዘይጀሚርካ፣ ክትሰርሕ ወይ ክትመሃር ተዘይጀሚርካ፣ ናቱ ሞራል ክተሕድር ተዘይጀሚርካ፣ እዚ ናተይ ሓገዝ ወርሒ ወርሒ ትፅበዮ ጠጠው ኣየብሎን እየ፣ ግቡእ ስለ ዝኾነ ክገብረልካ እየ። ግን you have to do something by yourself ይብለኒ ነይሩ። እዚ ነገር እዚ ኣብ ህይወተይ ብጣዕሚ ሓጊዝኒ ማለት እዩ። ሞር ዛን ዝገበረለይ ማለት እዩ። ኣብ ህይወቱ ሓርኮትኮት ድብል ሰብ ኣነ ዘማርር ሰብ ኣይረኣኹን። ኣብ ህይወቱ ድቃስ ስኢኑ ህይወቱ ክቕይር ዝሓስብ ሰብ ሓንቲ መዓልቲ ከማን ኮምፕሌን ክገብር ክበክር ኣይፈልጥን እየ። ጀስት በቃ ፋይቲንግ፣ በቃ ምስ ህይወት ፋይት ምግባር፣ ምቅላስ፣ ነቲ ስኢንካዮ ዘለኻ ከመይ ገይረ ክረኽቦ፣ how to find ኢልካ ምሕሳብ እዩ ክብል የርእዮ ኣነ ሰብ። ኣብ ህይወቱ ምስ እከለ ከድኩ፣ ኣብ ገለ ማሳኹ፣ ንእከለ ውፅእኽዋ፣ ምስ እከለ ሻሂ ሰተኹ፣ ንእከለ ከምዚ ገይረያ፣ ምስ በዓል ክስቶ ጀማዕኹ፣ ምስ በዓል ክስቶ ኣማሳኹ ዝብል ዝነበረ ሰብ ቴንኪዩ ክብል ኣይረኣኹዎን። ኣብ ዝኸደ ከይዱ ህይወት ከቢድኒ፣ ቀምሻ ድዩ ሓንኪልኒ፣ ኣኮይ ኣይገበረለይን፣ ወዲ ሓወበይ፣ ሓወበይ ኣይሓወለለይን፣ ኣይሓገዘንን ድብል ጥራሕ ዝርኢ ከምኡ ዓይነት ሰብ። ኣብዚ ሕጂ ዘለኹም ሰዓት ኣብ ምንታይ ህይወት ኣለኹም? I don't care። እንታይ ዓይነት ህይወት ተሕልፉ ኣለኹም? I don't care። እንታይ ዓይነት ግዜ ጠጠው ኢልኩም ኣብቲ ዘለኹሞ ንክትወፁ? I don't care። እንድሕር ዓይንኹም ከፊትኩምሉ ነቲ ኣጋጢሙኩም ዘሎ ነገራት፣ ለሰይ ስእነት ክኸውን ይኽእል እዩ። ለሰይ ሰላም ዘይምህላው ኣብ ህይወት ክኸውን ይኽእል እዩ። ለሰይ እቲ ዘለኹሞ ህይወት ዘይውፃእ ኮይኑ ዝስምዓኩም ሰባት ክትኮኑ ትኽእሉ ኢኹም። ኣብ ህይወትኩም ፀልሚትኩም ዘሎ ክትኮኑ ትኽእሉ ኢኹም። እዞም ሰባት እዚኦም እንታይ ክትገብሩ ኣለኩም እንተኢለ ኣነ፣ መጀመርያ ንፈጣሪኹም እመኑ። እመኑ ንፈጣሪኹም። ሓቂ ንምዝራብ ንፉዕ ኣገልጋሊ ኣይኮንኩን፣ ንፉዕ ኣማኒ እየ። ኣብ ህይወተይ ከማርር ኣይደልን እየ። እዚ ሕጂ ናይ ህይወት፣ ኣብ ህይወት ከምዚ ሕጂ ዝኸዶ ዘለኹ ቻለንጅ ወይ ከዓ ብድሆ ዝሓለፈ ከምዚ እንዳቐለለ ይከይድኒ እዩ ንዓይ። እንዳኸበደ እዩ ዝኸይድ። ሬስፖንሲብል እንዳሰከምካ ኢኻ ትኸይድ። ሓላፍነታት ንኸም እንዳበዝሓካ እዩ ዝኸይድ። So you have to fight with life። እዞም ኣብዚ ከምዚ ዓይነት ህይወት ዘለኹም ድማ ንስኹም መጀመርያ ንፈጣሪኹም እመንዎ፣ ድሕሪኡ ንነብስኹም እመኑ። Don't expect በቃ ሓደ ክርስቶስ ክገብረለይ ኢልኩም። እንድሕር ገይረልኩም ፅቡቕ፣ ኣይገበረልኩም ድማ ፅቡቕ። ምክንያቱ ናትኩም ሓላፍነት ዝሃቦ ሰብ የለን። ለሰይ ሓውኻ፣ ዓብዪ ሓውኻ ኣሎ ንበል ኣብ ውጭ ሃገር፣ ኣሚን ኣብ ደገ ሃገር። You think ግዴትኡ እዩ ክገብረልካ? Don't get me wrong፣ ኢቭን ንባዕሉ ወለድና እኮ ግዴታኦም የብሎምን እኮ። ኣቦይ እንድዩ ኣደይ እንድያ ኢሉ ሰብ ነቦን ኣዲኡን ግዴታ ገይሩ ዝወዘ ሰብ ኣሎ። ግዴታኦም ኣይኮነን ግን፣ ግን ሓላፍነቶም እዩ። ብዘይካኻ ካልእ ሓላፍነት ዝስከሙሉ ሰብ የብሎምን። ኣቦኻን ኣዴኻን ስለ ዝኾኑ። ኢቭን ወላ ኣሕዋትካ ግዴታ እዮም። ናቶም ግዴታ ግን የብሎምን። ግዴታ ዘሰክሞም ግን የብሎምን። እንተገይሮምልካ ፅቡቕ፣ ኣይገበሩልካን ድማ ፅቡቕ። ንክልቲኦም፣ ንፈጣሪኹም ንነብስኹም ጥራይ እመኑ ኣብ ህይወት ደኣ እምበር ንኻልእ ሰብ ኣይትእመኑ። ካብዚ ሕጂ ዘለኹም ሃዋህው ድማ ንክትወፁ ኣብ ፈጣሪኹም ጸልዩ፣ ተመርኮሱ። ክትገብርዎ ዘለኩም ነገራት ድማ ግበሩ። እዞም ክልተ ነገር ተዘይጌርኩም፣ I don't think so። ኣነ ኣብ ሰብ እንዳተጸበኻ ዝወግሕ ኣሎ ህይወት ኢለ ኣይሓስብን እየ ኣነ። ኣብ ገለ ኣብ ሰብ ስለ ዝኣመንካ ድወግሕ ኣሎ ኢለ ህይወት ኣነ ኣይስምዓንን እዩ። ኣብ ገለ ኣብ ሰብ ስለ ዝኣመንካስ ህይወት ወግሕ ኢለ ኣይሓስብን እየ። ኣቦን ኣዲን ብህይወት ዘለዉ ሰብ ደዊሉ ረኺብኒ። ተስፋ ከም ዘይብሉ ገይሩ ኣዕሊሉኒ እዩ። ኣብ ደገ ዘሎ ሓወቦኡ ክሕግዞ ከም ዘይክእል፣ ክእትዎ ከም ዘይክእል ነጊሩኒ። ተስፋ ይብልካን ኣይበልኩን ኣነ። መብዛሕትኡ ሰብ ከምኡ ኣይብልኒ፣ ተስፋ ይብልካን ኣይብልኒ። ክትገብሮ ዘለካ ግበር። ኣብ ህይወትካ ተኣማኒ ሰብ ኩን። Let's say, I don't know፣ ኣነ ሕጂ ዝተረኣየኒ ነገር እንድሕር ሃልዩ ኣብዚ ቀዳማይ ዓለም ምስ መጻኹ፣ ወይ ሓደ ወዲ፣ I mean፣ ሓንቲ ጓል ኣንስተይቲ ኣብ ቀዳማይ ዓለም ኣላ ንበል። I mean፣ ኣብ ኣፍሪቃ ኣላ ንበል። ጓል ኣንስተይቲ እያ። ወላ ሓደ የብላን፣ ሓዊ የብላን፣ ሓፍቲ የብላን፣ ስድራ የለውን። ኣብ ደገ ካምፓላ ኣላ ንበል። እዛ ሰብ እዚኣ እዚኦም ስለ ዘይብላ፣ እዞም ኩሎም ዝጠቐስኩም ስለ ዘይብላ፣ ተስፋ የብላ ማለት ኣይኮነን። መጀመርያ ከም ዝበልኩም ኣብ ፈጣሪያ ክትኣምን ኣለዋ። ድሕሪኡ ኣብ ነብሳ ክትኣምን ኣለዋ። ከመይ ዓይነት ሰብ ክትብል ኣለዋ። ተኣማኒ ድያ ሰብ? ተኣማኒት እንድሕር ኮይና፣ ጥዕይቲ ሰብ እንድሕር ኮይና፣ ዕድመ ንሶሻል ሚድያ፣ ኣብ ሶሻል ሚድያ ኣትያ ኣብ ቀዳማይ ዓለም ዘሎ ሰብ ሃይ ኢላ ክትፅሕፈሉ ትኽእል እያ። ሃይ ኢላ ፅሒፋትሉ እንድሕር ጥዕይቲ ሰብ ኮይና፣ እሱ ድማ ጥዑይ ሰብ እንድሕር ረኺቡ፣ ፋይናሊ ብዘይ ወላ ሓንቲ ነገር ናብ ቀዳማይ ዓለም መፂኣ ኣላ ማለት እዩ። ሴም ቲንግ ወዲ ተባዕታይ ከምኡ ገይሩ ናብ ቀዳማይ ዓለም ክመፅእ ይኽእል እዩ። ብኸመይ መፅእ ኢልኩምኒ፣ ሓወቦ ይኮነ፣ ጅኒ ዕፍሪት ኣይኮነ፣ ገለ ኣይኮነ። ብመን? ፈጣሪኡ ብነብሱ ማለት እዩ። ፕሊስ ኣብ ህይወት ተስፋ ምቑራፅ ዝበሃል የለን። ክሳብ እዛ ሕጂ ሒዝኩማ ዘለኹም ህይወትኩም ሓደ መዓልቲ ዳን ትብለኩም፣ ኣብቂዓ ትብለኩም፣ ተስፋ ከይትቆርፁ። ተስፋ ምቑራፅ ኣብ ህይወት ዝበሃል የለን። ንሰብ ስለ ትኣምኑ ኢኹም ተስፋ ትቆርፁ። ሰብ ክገብረለይ ኢልኩም ስለ ትሓስቡ ኢኹም ተስፋ ትቆርፁ። እስኹም ባዕልኹም ኣብ ህይወትኩም ፈቲንኩሞ ደባላሽኹሞ ነገር ተባላሽዩ እሞ ኣብቂዕለይ ኢልኩም ነብስኹም ባዕልኹም ኣይተጥፍኡ። ምኽንያቱ ባዕልኹም ዝገበርኩሞ ነገር ክትፈትሕዎ ኣይከኣልኩምን። ባዕሉ ዝፈጠራ ፈጣሪ፣ ነብስኹም ባዕልኹም ኣየምጻኹማን እኮ። ገዛእ ነብስኹም ባዕሉ ዝፈጠራ ገዛእ ነብሱ ኣሎ የለን። ፈጣሪ ናብዛ ዓለም ኣምጺእና። እሱ ጥራሕ ክወዛ ዘለዎ ሓላፍነት ዘለዎ። ንሕና ሓላፍነት የብልናን። ናትና ሓላፍነት እንታይ እዩ? እዚ ፈጣሪ ሂብና ዘሎ ነገር ተጣቢብና ክንነብሮ ምሕሳብ እዩ። ባዕልኹም ዶ የምጻኹማ ነብሲ ባዕልኹም ከተጥፍኡ ሓላፍነት ዝበሃል የብልኩምን። ግደፍዎ፣ እቲ ሓጢኣት እዩ፣ ናብ ገሃነብ ኢኻ ትኣቱ፣ ገለ ድብል፣ እሱ ግደፍዎ፣ ረስዕዎ፣ እሱ ናብኡ ኣይትኺዱ ነው። ኣብ ኖርማል ነገር መጺኹም ክትሓስቡ ከለኹም ግን ወላ ሓንቲ ሓላፍነት የብልኩም ንስኹም። እመኑኒ ግን ወይ ባዕልኹም ዝሰራሕኹም ስራሕ ዋጋ ክፊልኩም ኣሎ፣ ተስፋ ትቆርጹ ኣለኹም፣ ወይ ድማ ትጽበይዎ ዝነበርኩም ሰብ ወይ ትኣምንዎ ዝነበርኩም ሰብ ስለ ዘይገበረልኩም እዩ። ካብዚ ወጻኢ ኣብ ሓደ ሰብ ኣብ ህይወት ተስፋ ዝቆርጽ ሰብ የለን። ንምንታይ ኢኹም ድብለኩም ዘለኹ? ኣብዛ ዓዲ ብሰንኪ ሕጽረት ስራሕ ተስፋ ዝቆርጹ ሰባት ኣለዉ። ህይወቶም ዘጥፍኡ ሰባት ኣለዉ። ኣብ ካናዳ ማለት እዩ። ምስቲ ናይ ካናዳ ህይወት ኣተሓሒዘ ስለ ዝተዛረብኩ። ኣብ ህይወት ነዚ ዘጋጥመካ ዘሎ ነገራት መፍትሒ እንድሕር ደሊኻሉ፣ ኩሉ ነገር ይከኣል ድብል እምነት ኣለኒ። መንገዲ ምድላዩ፣ መፍትሒታት ምድላዩ፣ ፊገር ኣውት ምግባር እዩ። ካልእ ወላ ሓንቲ የለን። ሶ ናይ ካናዳ ዝነበረ ናተይ ኩሉ ግዜ ደጋጊመ ዝደጋግሞ፣ ንድሕሪ ሕጂ ድማ ደየቋርጾ ነገር እንድሕር ሃልዩ፣ ሓቂ ምዝራብ ኣየቋርጾን እዩ። ሓቂ ምዝራብ ክብለኩም ከለኹ፣ ኩሉ ግዜ ኮምፕሌን ምግባር ወይ ከዓ ከምዚ ኮይና፣ ከምዚ ኮይና፣ ኢኮኖሚ፣ ኤክስቼንጅ ከምዚ ኮይኑ፣ ገለ ከምዚ ኮይኑ እንዳበልካ ምዝራብ ኣብ ቪድዮ ወፂኻ ነቲ ደይፈልጥ ሰብ ንዕኡ ምርብባስ እዩ። ብኸመይ ኢኹም ድብለኩም ዘለኹ? ለሰይ ንኣብነት ኣነ ዜና ድበሃል ኣይሰምዕን እየ። ምኽንያቱ ኩሉ ዜና ሓሰብ ስለ፣ መብዛሕትኡ ዜናታት ሓሰብ ስለ ዝኾነ። ንዓኻ ግን ኣብ ኣእምሮኻ ኣትዩ ከም ትሓስብ፣ ከም ትጭነቕ እዩ ድገብረካ። ብዛዕባ ካልእ ነገር ከም ደይትሓስብ እዩ ድገብረካ። ኮምፕሌን ሕማቕ ስለ ዘሎ ድማ ሕማቕ ኣይብልን እየ። ነቲ ጽቡቕ ድረኣየሉ መንገዲ ጥራሕ እየ ከናዲ ዝኽእል ኣነ። ከምዚ ኢልካ ንምንታይ ሓሶት ደይዛረብ ተልኩምኒ፣ ተጸሊእኩምኒ፣ ኣሽንኳይ ዶ ክትጸልኡኒሲ፣ ሳብስክራይብ ጌርኩም ከማን ኣይትጽንሑ እየ ዝብለኩም ኣነ። ምኽንያቱ ዩቱብ ቻናል ክኸፍት ከለኹ ኣነ ዘይረኸብክዎ ኢንፎርሜሽን ኣብዛ ዓዲ፣ ኣነ ዝፈልጦ ነገር ዋይና ዘየካፍለሉ ኢለ እየ ከፊተ ኣነ። እምበር ወላ ሓንቲ ናይ ቪድዮ ምስራሕ ድሌት ዝበሃል ኣይነበረንን። ኢቭን ነብሰይ ኣብዚ ክረኽባ ኢለ ሓሲበ ኣይፈልጥን እየ። ሕማቕ ክዛረብ ብቪድዮ ክመጽእ፣ ሕማቕ ነገር ሒዘ ቪድዮ ኣይመጽእን እየ። ተረዲእኩምኒ ብትኽክል መንገዲ ትርድኡን ሰባት እንድሕር ኣሊኹም ድማ፣ you are the best, we are the best። እቶም ብኻልእ ነገር ተረዲእኩምኒ ትመጹ ግን ኣብዚ ኢቭን ኣየድልየኒ፣ ናትኩም ሳብስክራይብ ምግባር ኣየድልየንን እዩ ማለት እዩ። ካብዚ ንላዕሊ ክስርሓልኩም ትደልዩ ነገራት እንድሕር ሃልዩ ኣብ ኮመንት ጸሓፉለይ። ምናልባት ቅር ዝብለኩም ሰባት እንድሕር ሃሊኹም ወይ ዘቐየምኩም ሰባት እንድሕር ሃሊኹም ድማ ኣብ ኮመንት ጸሓፉለይ። ሞር ካብዚ ንላዕሊ እንድሕር ደሊኹም ክስርሓልኩም ትደልዩ ነገር ጸሓፉለይ ኣብ ኮመንት። ምስ ፖተንሻልኩም ኮፍ ኢልኩም ዘለኹም፣ ፖተንሻል ሃልይኩም ኮፍ ትብሉ ሰባት እንድሕር ሃሊኹም ድማ ያ ቴክስት ግበሩለይ ብውሽጢ ክንሰርሖ ንኽእል ኢና ዝደለኹሞ ነገራት ማለት እዩ። Thank you so much። እዚ ናይ ሎማዓንቲ ቪድዮ ነዚ ይመስል። ምሳኹም ዝጸናሕኩ ናኦሚ። Thank you so much. See you next time.